ሰላም፣ ከመይ ቀኒኹም ጋይስ? ካብ ፊዲን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ንኤርትራውያን ከምኡውን ንኢትዮጵያውያን ዝያዳ ዕድል ዝህብ ሓድሽ ብቐሊሉ ናብ ኣሜሪካ ትኣትወሉ ዕድል ተፈጢሩ ኣሎ። ስለዚ እዚ ክነግረኩም እየ፣ ክሳብ መወዳእታ ምሳይ ጽንሑ። ኣሜሪካ ዌልካም ኮር ዝተባህለ ሓድሽ ናብ ኣሜሪካ ትኣትወሉ ዕድል ፈጢራ ኣላ። ከም ዝፍለጥ ኣሜሪካ ቅድሚ ሕጂ ስፖንሰር ጌራ ናብ ሃገራ ትእቱ ዝነበረት ወይ ከዓ ስፖንሰር ጌረን ናብ ኣሜሪካ ዘእትዋ ዝነበራ ካምፓኒታት ትሽዓተ እየን ነይረን። ድሓር እውን ኣብ ግዜ ትራምፕ እተን ትሽዓተ እውን ከም ዝቐነሳ እዩ ዝግለጽ ነይሩ። ኣብ ዝሓለፈ ወርሒ ግን ሚኒስትሪ ጉዳያት ወጻኢ ኣንቶኒዮ ብሊንከን ከም ዝሓበሮ፣ ኣብያተ እምነት ከምኡውን ብግለሰባት ስፖንሰር ክግበር ከም ዝኽእል ወይ ከዓ ናይ ስፖንሰር ዕድል ከም ዝተፈጥረ እዩ ገሊጹ ዘሎ ማለት እዩ። እቲ ሓሳብ ከዓኒ ካብ ናይ ካናዳ ግሩፕ ፋይቭ ከም ዝተቐድሐ እውን ተገሊጹ ኣሎ ማለት እዩ። እዚ ዌልካም ኮር ተባሂሉ ዘሎ ሓድሽ ናብ ኣሜሪካ መእተዊ ዕድል ካብ ሰሃራ ንታሕቲ ዘለዋ ሃገራት ቀዳምነት ዝወሃቦ ብምዃኑ፣ ብፍላይ ከዓኒ ንኤርትራውያን ከምኡውን ኢትዮጵያውያን ዕድል ዝወሃብ ምዃኑ እዩ ተገሊጹ ዘሎ። ንኣብነት ካብ ኤርትራ ወጺኻ ኣብ ኢትዮጵያ ትቕመጥ እንድሕር ሃሊኻ ከም ስደተኛ፣ እሞ ኸኣ ናብ ሳልሳይ ሃገር ንኽትከይድ መደብ እንድሕር ሃሊካ ዝያዳ ዕድል ዝህብ ምዃኑ እዩ ዝግለጽ ዘሎ። ከምኡውን ካብ ኢትዮጵያ ወጺኦም ኣብ ሱዳን ዝቕመጡ፣ ብሓፈሻ ካብ ሃገሮም ወጺኦም ኣብ ካልእ ሃገር ዝቕመጡ እሞ ኸኣ ናብ ሳልሳይ ሃገር ንኽኸዱ ዝጽበዩ ዘለዉ ሰባት ዝያዳ ዕድል ዝህብ ምዃኑ እዩ ተነጊሩሉ ዘሎ። እዚ ክገብሩ ዝኽእሉ ወይ ከዓ እዚ ስፖንሰር ክገብሩ ዝኽእሉ ሰባት ከ ከመይ ዝበሉ እዮም እንድሕር ኢልና፣ ኣብ ኣሜሪካ ዝቕመጡ ወይ ከዓ መንበሪ ፍቓድ ናይ ኣሜሪካ ዘለዎም ወይ ከዓ ግሪን ካርድ ዘለዎም ኮይኖም፣ ኣብ ሓደ ከባቢ ዝቕመጡ ሓሙሽተ ሰባት ግሩፕ ይኾኑ ማለት እዩ። ሓሙሽተ ሰባት ግሩፕ ኮይኖም ንሓደ ሰብ ከምፅኡ ይኽእሉ ማለት እዩ። እዞም ሓሙሽተ ሰባት ከዓኒ 2275 ዶላር ከዋፅኡ ኣለዎም ማለት እዩ። ኣብ ርእሲ እዚ እዞም ሰባት እዚ ሓድሽ ስደተኛ ኣሜሪካ ምስ ኣተወ ን90 መዓልታት ተቐቢሎም፣ ብኸመይ ዓዲ ከም ዘላልይዎ ዝገልጽ ንድፊ እማመ የቕርቡ ማለት እዩ። እዚ ማለት ከዓኒ ኣብቶም ቀዳሞት 90 መዓልታት መግቢ፣ መጽለሊ፣ ሕክምና፣ ትምህርቲ ወዘተ ክሽፍኑሉ ከም ዝኽእሉ ዘተኣማምን እዩ ማለት እዩ። እዚ ዌልካም ኮር ዝተባህለ ሓድሽ መደብ ልክዕ ምስ ናይ ካናዳ ግሩፕ ኦፍ ፋይቭ ዘመሳሰል ነገር እዩ፣ ወይ ከዓ እቲ ሓሳብ ካብኡ ከም ዝተቐድሐ እዩ ዝንገረሉ ማለት እዩ። እንተኾነ ግን ምስ ናይ ካናዳ እውን ዘፈላለ ነገር ኣለዎ። እሱ ከዓኒ ሓደ እቲ ገንዘብ እዩ። እቲ ገንዘብ ኣብዚ እንድሕር ርኢኹሞ 2275 እዩ ዘሎ እዚ ናይ ዌልካም ኮር። ኣብ ናይ ካናዳ ግን ኣይ ቲንክ ይበዝሕ ማለት እዩ፣ ክልተ ሰለስተ ዕጽፊ እዩ ናይ ካናዳ። እዚ መደብ ዝምልከቶም ስደተኛታት ከ እንታይ ዘማልኡ እዮም ዝብል ነገር እንድሕር ርኢና ከዓኒ፣ እዚ ኣብ ፈተነ ዘሎ መደብ ስደተኛታት ብቐንዱ ናብ ሳልሰይቲ ሃገር ንምኻድ ኣብ ካልኣይቲ ሃገር ንዝርከቡ ስደተኛታት ይምልከት ማለት እዩ። እዚ ማለት ከኣ ከምቲ ዓንተይ ዝበልኩኹም ኣብ ኤርትራ፣ ኤርትራዊ እንድሕር ኮይኑ ካብ ኤርትራ ወፂኡ ብኢትዮጵያ ዝቕመጥ እሞ ኸኣ ናብ ካልእ ናብ ሳልሰይቲ ሃገር ዝኸይድ ዝፅበ ዘሎ እንድሕር ኮይኑ ማለት እዩ። ወይ ከኣ ካብ ኢትዮጵያ፣ ኢትዮጵያዊ እንድሕር ኮይኑ ካብ ኢትዮጵያ ወፂኡ ኣብ ሱዳን ድዩ ዝቕመጥ ዘሎ ወይ ኣብ ኬንያ ድዩ ዝቕመጥ ዘሎ ግን ናብ ሳልሰይቲ ሃገር ንክኸይድ ዝፅበ ዘሎ ማለት እዩ። ቀንዲ ቀዳምነት ዝህብ ማለት እዩ። ንግዚኡ ኣብ ትካል ስደተኛታት ሕቡራት ሃገራት ተመዝጊቦም ነዊሕ መስርሕ ምፅራይ ዝወድኡን ናብ ኣሜሪካ ንምእታው ሪጋ ዝፅበዩ ዘለዉ ስደተኛታት ተጠቀምቲ ዝገብር እዩ። እዚ ፈተነ ዕዉት እንድሕር ኮይኑ ከዓኒ እቲ ዕድል ክቕፅል ምዃኑ እዩ ተገሊፁ ዘሎ። ኣየኖት ስደተኛታት እዮም ቀዳምነት ዝወሃቦም ዝብል ብመንገዲ ኣሜሪካ ዝውሰን እኳ እንተኾነ፣ ኣብ መጻኢ ግን እቶም ሓሙሽተ መወልቲ ናብ ኣሜሪካ ዘእትውዎ ሰብ ባዕሎም ዝመርጹሉ ዕድል ክህሉ ከም ዝኽእል እዩ ተነጊሩ ዘሎ። ክፍሊ ጉዳያት ወጻኢ ኣሜሪካ ከም መበገሲ 10,000 ኣሜሪካውያን ወይ ድማ ኣብ ኣሜሪካ ቀዋሚ መንበሪ ፍቓድ ዘለዎም ሰባት መወልቲ ኮይኖም ክምዝገቡ የተባብዕ ኣሎ። በዚ መሰረት ከዓኒ 10,000 መወልቲ ንኣስታት 5,000 ዝኾኑ ስደተኛታት ከእትዉ ትጽቢት ይግበር ኣሎ ማለት እዩ። እዚ ቁጽሪ እዚ ግን ብዓመቱ ክውስኽ ምዃኑ እዩ ተፈሊጡ ዘሎ። ኣብ ኣሜሪካ ዝርከቡ ተመክሮ ምቕባል ስደተኛታት ዘለዎም ትካላት ድማ ነዚ መስርሕ ከወሃህዱ እዮም። ስለዚ በዚ መሰረት ከዓኒ እዚ ዕድል እዚ ክትጥቀሙሉ ክነግረኩም እፈቱ ማለት እዩ። ብፍላይ ኣብ ኣፍሪቃ ዘለኹም ብዓብዩ ኣብ ኣሜሪካ ዘለኹም ማለት እዩ። ብዓብዩ ኣብ ኣሜሪካ ዘለኹም ክትጥቀሙሉ ክነግረኩም እፈቱ ማለት እዩ። እዚ መደብ እዚ ዝጅምረሉ ኣፕሪል እዩ። ሕጂ ወርሒ 2 ኣለና፣ ስለዚ ወርሒ 4 ይጅምር ማለት እዩ። ኣብ መወዳእታ ከዓ ዝያዳ ሓበሬታ እንድሕር ደሊኹም ኣብ ዌብሳይት ብምኻድ ዌልካም ኮር ኢልኩም ሰርች ብምግባር ክትረኽብዎ ትኽእሉ ኢኹም። ዲቴይል ብዛዕባኡ ሓበሬታ ወይ ከዓ ብዛዕባኡ ኣፕዴት ክትሰምዑ ትኽእሉ ኢኹም ማለት እዩ። ኣድላይ ኢንፎርሜሽን ከዓ ክትወስዱ ትኽእሉ ኢኹም ማለት እዩ። ስለዚ ከም ትሪእዎ ዘለኹም እዚ ብእንግሊሽ እዩ ዘሎ። ብትግርኛ ወይ ብኣምሓርኛ ክተንብቦ ምስ ትደልዩ ከዓኒ፣ ከምቲ ትሪእዋ ዘለኹም ኣብዚ ሰለስተ ነጠብጣብ ኣሎ። ስለዚ ሰለስተ ነጠብጣብ ኣቲኹም ትራንስሌት ዝብል ኣሎ። ትራንስሌት ዝብል ኣሎ። ኣብቲ ትራንስሌት ብምትንካፍ ቋንቋ ክትመርፁ ትኽእሉ ኢኹም ማለት እዩ። ከምቲ ትሪእዎ ዘለኹም ኣብዚ ታሕቲ ሕጂ እንግሊሽ ጥራይ እያ ዘላ። እንግሊሽ ጥራይ ተፀኒሓትኩም፣ ትግርኛ ወይ ኣምሓርኛ ክትቀይርዋ ተደሊኹም ከዓ ኣብዚ ጎና ዘላ ሰለስተ ነጠብጣብ ብምትንካፍ ሞር ላንጉጅ ዝብል ኣሎ። ስለዚ ሞር ላንጉጅ ኢልና ካብዚ ድላይና ዓይነት ላንጉጅ ክንጥቀም ንኽእል ኢና ማለት እዩ። ስለዚ ኣነ ንኣብነት ትግርኛ ክገብሮ እየ። ስለዚ ትግርኛ ኢለ ኣብዛ ትግርኛ ይኣቱ ማለት እዩ። ስለዚ ከም ትሪእዎ ዘለኹም ብምሉኡ ብትግርኛ የንብበለይ ማለት እዩ። ኣብዚ ላዕሊ ከም ትሪእዎ ዘለኹም ጸሓፍ ብሊንከን ምጅማር መርሓባ ኮርፕስ ናይ ብሕቲ ስፖንሰርሺፕ ስደተኛታት ኣፍሊጡ ብምባል ትሪእዎ ዘለኹም ኣብዚ ላዕሊ ብትግርኛ ጻሒፉ ኣሎ ማለት እዩ። ሙሉእ ትሕዝትኡ ከዓ ክትረኽብዎ ትኽእሉ ኢኹም ማለት እዩ። መጀመርያ ከም ትሪእዎ ዘለኹም ናይ ኣንቶኒዮ ብሊንከን መጀመርያ እንታይ ይበሃል ዝገበረሉ ወይ ከዓ ሓበሬታ ዘውፀሉ ቪድዮ እውን ኣለኩም ኣብኡ ማለት እዩ። ብምሉእ እቲ ሓበሬታታት ኣብኡ ክትረኽብዎ ትኽእሉ ኢኹም ማለት እዩ። ከም ትሪእዎ ዘለኹም ብምሉእ እቲ ፕላንስ ኣብዚ ወፂኡ ኣሎ ማለት እዩ። ኣብዚ እውን ከም ትሪእዎ ዘለኹም ጆይን ዘ ሙቭመንት ይብል ኣሎ። ኣብዚ ከዓኒ እቶም ስፖንሰር ትገብሩ ትኹኑ ወይ ከዓ ስፖንሰር ዝግበረልኩም ኣብዚ ጆይን ብምግባር ብኢሜይል ሓድሽ ሓድሽ ዝኾነ ኣፕዴትስ ወይ ከዓኒ ዝወፀ ኣገዳሲ ሓበሬታታት ክትሰምዑ ትኽእሉ ኢኹም ማለት እዩ። ካልእ እውን ኣለኩም ክትሪእዎ ትኽእሉ ኢኹም። ሓደሽቲ ኒውስ ዝብል ኣሎ እዚ ብዛዕባኡ ብዛዕባ ዌልካም ኮር ዝወፀ ሓበሬታታት እውን ኣብቲ ሜድያታት ዝተዘርግሐ እውን ኣብ ከምዚ እውን ክትሪእዎ ትኽእሉ ኢኹም ማለት እዩ። ከምኡ እውን ኣብዚ ስቶሪስ ኦፍ ዌልካም ይብል ኣሎ። ስለዚ ቅድሚ ሕጂ ናብ ኣሜሪካ ዝኣተዉ ፋሚሊ ወይ ከዓ ውልቀ ሰባት እዮም እዚኦም። ስለዚ ናቶም ታሪክ እውን ከተንብቡ ትኽእሉ ኢኹም። ስለዚ ዲቴይል ብዛዕባ እዚ ሓድሽ ወፂኡ ዘሎ ዌልካም ኮርስ ዝተባህለ ኣብዚ ቸክ ክትገብሩ ትኽእሉ ኢኹም። ኣብ ዌብሳይቶም ቸክ ክትገብሩ ትኽእሉ ኢኹም። እውን ከምቲ ዓንተወይ ዝበልኩኹም ኣብዚ ጆይን ሙቭመንት ዝብል ዘሎ ከዓኒ ተመዝጊብኩም ከዓኒ ሓድሽ ዝኾነ ኢንፎርሜሽን ክትረኽቡ ትኽእሉ ኢኹም ወይ ከዓ ኣፕዴትድ ዝኾነ ነገር ክትረኽቡ ትኽእሉ ኢኹም ማለት እዩ። ስለዚ እዛ ዌልካም ኮር ትብል ዘላ ዌብሳይት ቸክ ግበርዋ፣ ኣቲኹም ቸክ ግበርዋ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕር ኮንኩም ሳብስክራይብ። ክሳብ ኔክስት መደብ ንራኸብ። ሰላም። Hello, everyone. Providing a safe haven and a new home for people fleeing war is one of America's noblest traditions, dating back to the founding of our nation. American communities have long been at the heart of welcoming refugees, the repression of autocrats, or persecution because of who they were or what they believed. We witnessed this over the last year. Americans of all ages and backgrounds stepped up to help resettle thousands of Afghans. The State Department is launching the Welcome Corps, a private sponsorship program that will harness the generosity and goodwill of American citizens. For over four decades, our system has relied primarily on resettlement agencies to do this work. People in communities, faith-based organizations, colleges and universities will be able to play that role, taking the lead in helping refugees do things like find a place to live, enroll kids in school. Private sponsorship is a big responsibility. But the reality is that American communities have been crucial partners in this work for some time. Is something they already have: knowledge of their community, where to buy groceries. They won't do it alone. Throughout the process, private sponsors will be able to rely on resettlement experts. The Welcome Corps will allow Americans to do what we do best: be guides and friends to our new neighbors, to the benefit not just of refugee families, but all our families. Real welcome can make. And not only in the lives of the people who flee, but for their children. It's one of the reasons so many members of my family, including me, have chosen the path of public service.